መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ ሰላምን ጥዕናን ንምንየልኩም ኣብ መላእ ዓለም ኮንኩም ንመደባትና ክትከታተሉ ምሳና ዘለኹም ክቡራት ሰማዕትና ከመይ ትኾኑ? ሎሚ ቀዳም 30 መጋቢት 2019 እዩ። ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ንሎሚ ንገለ 10 ደቓይቕ ንዓኹም ይጠቅም እዩ ዝበልናዮ ኣብዚ ሳልስቲ ሕቡራት ሃገራት ኣብ ጉዳይ ኤርትራውያን ናይ ፖለቲካ እስራት ንመንግስቲ ኤርትራ ንዘሰምዖ ስምዕታ ዝገልፅ ትሕዝቶ ክህልወና እዩ። ከም ወትሩ ድሕሪ ዝሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ናይ ሕቡራት ሃገራት ናይ ሰብኣዊ መሰላት ክኢላታት ንመንግስቲ ኤርትራ ደሃይ ናይቶም ካብ ቅድሚ ሓያሉ ዓመታት ዝተሓየሩ ላዕለዎት ሓለፍቲ ህግደፍ ነበርን ጋዜጠኛታት ብሕትን ሓቲቱሎ። እቶም 18 ናይ ሕቡራት ሃገራት ናይ ሰብኣዊ መሰላት ኮሚቴ ክኢላታት ኣብ ዛዕባ ኣብ ኤርትራ ዘሎ ግህሰት ሰብኣውነት ብዙሕ ሸቕሎት ከም ዘለዎም ሓቢሮም። እቲ ኮሚቴ ብወገኑ ኣብ ኤርትራ ከም ኣብ ቤት ማእሰርቲ ዝግበር መግረፍቲ ምስዋር ይኹን ብዘይ ፍርዲ ዜጋታት ምቕያር ዝርከብዎም ግህሰት ሰብኣውነት ከም ዝፍፀሙ ሓበሬታታት ከም ዝመፆ ገሊጹ እዩ። ነፃ ዝኾነ ደቡብ ኣፍሪቃዊ ክኢላ ክሪስቶፍ ሃይንስ ከም ዝበሎ እዛ ኮሚቴ ምስ ሰበስልጣን መንግስቲ ኤርትራ ኣብዚ ጉዳይ ፀቒጣ ርጡብ ኣብ ዝኾነ ዛዕባ ይህን ምሂን ክትብል ተስፋ ከም ዘለዋ ይዛርብ። ካብቲ ንሱ ከም ዛዕባ ዝሓዞ ክጥቀስ እንከሎ ንኣብነት ጉዳይ ናይቶም 18 ጋዜጠኛታት ኣብ ዓመተ 2001 ዝተኣስሩ እዩ። እዞም ጋዜጠኛታት ካብቲ እዋናት ሒዞም ብሂወት ኣለውን የለውን ዝፍለጥ ከምዘየለ ክሪስቶፍ ይሕብር። ጎኒ ጎኒ ናይዚ ከዓ ጉዳይቶም 11 ናይ ህዝባዊ ግንባር ንዲሞክራሲን ፍትሕን ወይ ህግደፍ ላዕለዎት መራሕቲ ዝነበሩ ድሓር ግን ኣብ ዓመት 2001 ንመንግስቲ ዝነቅፍ ወይ ዝፅውዕ ኣኼባ ብምፅሓፎም ዝተሓየሩ እዩ ዝኸውን። ክሪስቶፍ ብዛዕባ እዞም 11 ላዕለዎት ሓለፍቲ ንኩነታቶም ክገልፅ እንከሎ ክሳብ ሕጂ ዝኾነ ይኹን ድሃይ ክንረክብ ኣይከኣልናን ይብል። እዚ ጉዳይ ንሰበስልጣን መንግስቲ ኤርትራ ኣልዒልና ኣሎም ኢና። ብተደጋጋሚ ደሃይ ናይዞም እስራት ሓቲትናዮም ኢና። ብሂወት እንተለው እውን ኣብ ዝተፈላለየ ኣጋጣሚታት ተወኪስናዮም ኢና። እንተኾነ ዝተዋሃፈና መልሲ የለን። እዚ ከዓ ሕማቕ ምልክት እዩ። ስለዚ ተሻቂልና ኣለና ኢሉ ደቡብ ኣፍሪቃዊ ክሪስቶፍ ቀፂሉ እቲ ምስዋር ሕጂ እውን ቀፃሊ እዩ ዘሎ ይብል። ዝሓለፈ ዓመት ናይ ኤርትራ ናይ ፋይናንስ ሚኒስተር ዝነበረ ኣቶ ብርሃነ ኣብርሀ ምስ በዓልቲ ቤቱ ወዘሮ ኣልማዝ ሃብቲ ማርያም ኣብ ትሕቲ ቀይዲ ኣትዮም እዮም። ኣብዚ ጉዳይ እውን ብተመሳሳሊ ድሃዮም ክንገብር ንመንግስቲ ኤርትራ ተወኪስና ኢና፣ ዝተዋሃበና መልሲ ግን የለን ኢሉ። እዚ ከምዚ ኢሉ እንከሎ ኣብ ጉዳይ ሃገራዊ ኣገልግሎት እውን ሸቕሎት ሕቡራት ሃገራት ከም ዘሎ ተፈሊጡሎ። እዛ ኮሚቴ ኣብ ኤርትራ እቲ ኣብ ፈለማ ን18 ኣዋርሕ ጥራሕ ዝተኣወጀ ሃገራዊ ኣገልግሎት ፀኒሑ ናብ መወዳእታ ዘይብሉ ጉዱድ ዕስክርና ስለ ዝተቐየረ መንእሰያት ኤርትራ ቀንዲ ጠንቂ ስደቶም ኮይኑ እዩ ይብል። ብተወሳኺ እዞም ኣብ ጉዱድ ዕስክርና ዝተዋፈሩ መንእሰያት ኤርትራ ኣብ እዋን ዕስክርንኦም ንዝተፈላለያ ኣብ ዕደናን ህንፃን ዝነጥፋ ናይ ውልቂ ትካላት ከይተረፈ ወይ ብነፃ ጉልበት ወይ ብኣዝዩ ትሑት ክፍልት ዘገልግልሉ ኣጋጣሚታት ኣሎ እዩ። ብዝኾነ ግን መንግስቲ ኤርትራ ንኹሉ ሕቶታት ናይዛ ኮሚቴ መልሲ ካብ ምሃብ ተቆጢብሎ። ክቡራት ተኸታተልቲ መስትያት ቤትና፣ እቲ ንዓና ካብ ኩሉ ዝገረመና ከም ኤርትራ ዝኣመሰላ ብጉዳይ ኣተሓሕዛ ሰብኣዊ መሰላት ኣብ ድሕሪት ዝስርዓ ሃገራት ናይ ሕቡራት ሃገራት ናይ ሰብኣዊ መሰላት ኮሚቴ ንኤርትራ ኣብ ዛዕባ ሰብኣዊ መሰላት ኣብ ቅድሚት ኮይነን ካብ ዝመርሓ 9 ሃገራት ሓንቲ ክትከውን ብምምራፁ እዩ። በዚ ኮይኑ በቲ ስርዓት ህግደፍ እቲ ኣብ ልዕሊ ዜጋታቱ ዝፍፅሞ ግህሰት ሰብኣውነት
ዓለምን እዝግን ይፈልጦ እዩ ኮይኑ ግን ኤርትራ ካብተን ኣዝየን ዝደኸያ ሃገራት ዓለምና ግዲ ኮይና እቶም እሱራትና ብዙሕ ኣቓልቦ ኣይትዋህቦምን እቶም ገለገለ ሎምስ ድሕሪ ምምፃእ ዕርቂ ሃገራት ኤርትራን ኢትዮጵያን ቀስ ብቐስ ናብ ንቡር ሕጋውን ፍትሓውን ህይወት ንምለስ መሲልዎም ኣብ ትፅቢት ዝነበሩ የውሃት ኤርትራውያን ሎምስ ዝቕየር ከምዚ የለ እናተረድኦም መፂ እዩ እተን ካብ ሜዳ ጀሚረን ሰብ እናበልዓ ዝመፃ ብደም ዝጨቀዋ ኣእዳው ኢሳያስ ግን ክሳብ ሎሚ ኣይዓረፋን እሞ ዘላቐ መፍትሒኡ እዘን ኣእዳው ክዓርፋ ምግባር ጥራሕ እዩ ፖለቲካዊ ትካል ህዝባዊ ግንባር ንዲሞክራሲን ፍትሕን ብግህሰት ሰብኣውነት ኣብ ኤርትራ ወንጀለኛ ምዃኑ ተረጋጊጹ ትካል ሃገራዊ ድሕነት ኤርትራን ፖሊስ ኤርትራን ገበን ኣንጻር ሰብኣውነት ፈጺሞም ውልቀ መላኺ ኢሳያስ ኣፈወርቅን መሳርሕቱ ላዕለወት ሰበ ስልጣን ህግደፍን ብምጥሓስ ሰብኣውነት ተሓተቲ ምዃኖም ዓለም መስኪራ ኤርትራ ብፍርሕ እምበር ብሕጊ ከም ዘይትመሓደር ትካል ሕቡራት ሃገራት ዓለም ኣስተውዒሉሉ ኣብ ኤርትራ ኣስታት ከባቢ ፍርቂ ሚልዮን በራዩ ከም ዘለዉ ኣብ ጸብጻብ መርማሪት ኮሚሽን ሕቡራት ሃገራት ተዘርዚሩኣሎ ኣብ ኤርትራ ወተሃደራዊ መኮንናት ህግደፍ ብዘለዎም መዝነት ተጠቒሞም ፆታዊ ዓመፅ ከም ዘካይዱ ጋህዲ ኮይኑ ኣሎ ደም ሙሴ ተስፋ ሚካኤል ኢብራሂም ዓፋ ደም ጀርማኑ ናቲ ፍስሓ ዮሃንስ ጀሽዋ ደም እድሪስ መሓመድ ዓሊ ደም ቶማብ ሸላታት ዓዲ ኣቤቶ ኣደርሰትን ምዕጢርን ዝሓቐቑ ኣበይ ክሰዶም ደምቶም ንባርነት ተሓሲሞም ኣብ ጉዕዞ ስደት ድፍእ ዝበሉን ዝብሉ ዘለውን ናበይ ክሰዶም ወንጀለኛታት እዮም እሞ እንሆ ኸዓ ዕለተ ግብኣተ መሬቶም ኣኺላስ ዓለም ትፋረዶም ኣላ ዓለም ናታ ሕግታት ኣለዋ ዓለም ናታ ኣካይዳ ኣለዋ ዓለም ናታ ጥባይ ኣለዋ ንሕና ኤርትራውያን ናይ እንዳማትና ኣይደለናን እንተኾነ ግን ኣብዚ ምስ ወያነ ንገብሮ ዝነበርና መኸተ ዳርጋ ኣዕሩኽቲ ኣይነበሩናን እንተበልና ዝጋነን ኣይኮነን ስለዚ ሕሳብና ክንገብር ኣለና ኣብዚ ዓለም እዚ ንበይንና ተነፂልና ክንነብር ስለ ዘይንኽእል ዓለም ከመይ ኣ ትኸይድ ንዓለም ከነሐጉስ ኢልና ጥራይ ዘይኮነ ንዓና ዝጠቕመና ነገራት ዓለም ከዓ ትደልዮ ነገራት እንታይ ፈሊጥና ኣዛኒቕና ክንከይድ ዘለና ምዃንና ዝተምሃርና ይመስለኒ እዚ ሕጂ ከልዕለልኩም ፅናዕኩ ብዛዕባ ናይ ኮንስቲቱሽን ንዓና ብቐንዱ ስለ ዘድልየና ኣካይዳና ገምጊምና ክነፅፍፍ ስለ ዘለና ብመሰረቱ እውን ዴሞክራስያዊት ኤርትራ ንምህናት ዘለና ድልየት ዘገድዶ ስለ ዝኾነ ኢና ንገብር ምርጫታትና እንተኾነ ግን ንዓለም እውን ሓደ ኣገዳሲ መልእኽቲ እዩ ምክንያቱ ዓለም ሎሚ ጥዒትን ዘይጥዒትን ዴሞክራስያዊትን ዘይዴሞክራስያዊትን ንዓና ትውርዝ የልና እዮ ቅዋማዊ መንግስቲ የብላን ኤርትራ ትብል እያ ንሕና ኤርትራውያን ከምኡ ስለ ዝበሉ እሞ ንዖም ኮነሐጉስ ኢልና ዘይኮንና ብቐደሙ ናትና ጉዳይ ናትና ውራይ ስለ ዝኾነ ንዘይተወሰነ ግዜ ከዓ ክነዳናጉዮ ስለ ዘይብልና ናይ ህዝቢ ተሳትፎ ኣብ ምምሕዳሩ ኣብ መንግስቱ ክነረጋግፅ ስለ ዘለና ናትና ጉዳይ እዩ ክንገብሮ ኢና ብከምኡ ብምግባርና ግን ንዓለም ድማ መልእኽቲ ከነመሓላልፈላ ኢና እዚ መልእኽቲ እዚ ድማ ንምስልና ከም ዘመሓይሾ ኣይጠራጥርን ስለዚ እምበዓር ብድሕሪ ሕጂ ዝፅበየና
نزي ناي سلام زررب دعان بقوة عيننا ولا خنكا تاتولو نخيلنا ناي عقاب سلام سراويت اندهر عمرت ارزراعاتيو كنك السن نخيلنا نتخالو قدياتنا بكوار تاخن قدو لنا مستيات بيتنا مستيات بيتنا نحكينا مثل ارتران من صغراء استفال عليه الصحفات تنقصقص المسلطاتن كعلم محتلاتن حيزا بذكر عسكب رعب انه ترى الوضع التغرب مدبيا كوفوتي لساني من يوزع عطواني هاي سجدن عاني عبطا قوت ملاخي قطاوخي قنا مسلي فتحي